ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሪ ዓርቢ በዚ ሰዓት እዚ ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ዕዱም ኣለኒ። ዕዱመይ ካብ ሽወደን ኮይኑ ኤፍሬም ኣረፋይነ፣ ብዛዕባ እዚ ዝካየድ ዘሎ ምርጫን ንሱ እውን ኣካል ናይቲ ምርጫን ስለ ዝኾነ፣ ኣበየናይ ፓርቲ ዝርከብ፣ በቲ ሓደ ወገን ክንደይ ግዜ ተቐሚጡሉ ኣብ ሽወደን፣ መዓስ መጺኡ በቲ ካልኣይ ወገን፣ ስለምንታይ ኣብዚ ምርጫ ክወዳደር ይደሊ ኣሎ እውን ብገለ መልክዑ፣ እንደገና ኣብ ናይ ዞባ ድዩ ናይ ሃገር ዝወዳደር ዘሎ እንታይ እዩ ገለ ዝብሉ ነጥብታት ክነልዕል ኢና። ምክንያቱ ዕለት ሰንበት ዕለት 11 ናይ ሃገረ ሽወደን ሃገራዊ ምርጫ ይግበር ኣሎ እሞ ንዕኡ ኣመልኪትና ክነዕልል ኢና። ብርክት ዝበሉ ኤርትራውያን ዝሳተፉ ከም ዘለዉ ፈሊጠ ኣለኹ። ሓደ ካብኦም ኤፍሬም ኣረፋይነ እዩ። ብዛዕባ ነብሱን ብዛዕባ እዚ ዘሎ ምርጫን ክዕለኒ እዩ። ኤፍሬም፣ ስለ ዝሃብካኒ ግዜ ኣዝየ የመስግነካ። ድሕረ ባይታኻ ቁሩብ ኣላሊኻ ድሕሪኡ ናብዚ ናይ ሎሚ ዛዕባና ክንኣቱ ኢና። የቐንየለይ ስለ ዝዓደምካኒ። ኤፍሬም ኣረፋይነ ሃብተ ይበሃል። ኣብ ሽወደን ኣብ 2008 መጽየ። ኣብ ቦልናስ ዝበሃል ከተማ፣ ንእሽተይ ከተማ፣ ኣብቲ ያቭለቦሪ ዝበሃል ሌን ይነብር ማለት እዩ። ጽቡቕ። ብኸመይ ኢኻ ናብዚ ናይ ፖለቲካ ምስታፍ ኣቲኻ? መዓስ ከ እዩ ነይሩ እቲ ግዜ? እዎ፣ እቲ ናይ ፖለቲካ ናይ ሽወደን እኳ ዳርጋ ካብ ዝመጻኹ ኣትሒዘ እከታተል እንድየ ነይረ። እቲ ኣብ ምሰየናይ ፓርቲ ይጽጋዕ፣ ምሰየናይ ፓርቲ ይኸይድ ዝብል ግን ውሱን ክስታይ ኣይነበረንን። ኣብ 2016 ንኸውን ኣሎ ማለት እዩ። እቲ መሰረታዊ ናይ ፖለቲካ ትምህርቲ ምስ ወሰድኩ፣ በዚ ናይዚ ዓዲ ስቱድዮ ሰርክል ዝበሃል ኣሎ፣ ብድሌት እንድሕር ሃሊካ ትመሃሮ። ኣብኡ ምስ ወሰድኩ፣ ደሓር ምስ ሰንተር ፓርቲየት ዝበሃል ምስኡ ተጸንቢረ። ካብኡ ንኔው ከዓ ንጡፍ ኣባል ናቱ ኮይነ ከይደ። ኣብቲ ናይ 2018 ዝተገበረ ምርጫ ከዓ ናይ ኮሚን ፉልማክቲጋ ዝወዳደሩ ኣብኡ ኣካል ናቶም ኮይነ ተወዳዲረ ማለት እዩ። እንታይ ደፋፊእካ ናብኡ ክትኣቱ? እወ፣ እቲ ዝደፋፍኣኒ እኳ ኩሉ ግዜ ኣብዚ ዓዲ ካብ ዝመጽእ ኣትሒዘ ጸገም ካብ ዝመጻናሉ ስጋዕ ሕጂ ከም ጸገም ዝግለጽ ኣብ ሽወደን ኣርቤትስሎስሄት እዩ። ብቋንቋ ናይ ሽወደን ማለት እዩ። ስራሕ ዘይብሉ፣ ስራሕ ኣልቦነት። ስራሕ ኣልቦነት፣ የቐንየለይ። ስለ ዝበዝሕ፣ እቲ ዝበዝሕ ከዓ እቲ ስደተኛ እዩ ኣብቲ ስራሕ ኣልቦነት ተባሂሉ ዝፅዋዕ። እቲ ዝመፅእ ስደተኛ ከዓ መብዛሕትኡ ኣብቲ ክሰርሓሉን ከፍርየሉን ዝኽእል እዋናት እዩ ዝመፅእ ንበሎ። ንኣብነት ካብቲ ከባቢ 20ታት ዕድመ ዘሎ ወይ ናብቲ መጀመርያ 30ታት ዘሎ እዩ። ኣብዚ እዋን እዚ ከዓ ሰሪሑ ወይ ተማሂሩ፣ ሓደ ሞያ ኣጥርዩ ክሰርሕ ዝኽእለሉ ዕድመ እዩ ዝብል እምነት ኣለኒ። ሕጂ እቲ ሓበሬታ ዘይምፍላጥን መገድታት ዘይምፍላጥን እዩ ንድሕሪት ዝጎቶ ዘሎ እምበር፣ ስለ ዝሓመቐን ስለ ዘይነፍዐን ኣይኮነን ስራሕ ዝስእን ዘሎ ስደተኛ ዝብል ሓሳብ ኣምፅኤ። ደሓር ፕሮጀክት ነይሩ እውን ኣነ ዝሰርሓሉ ዝነበርኩ ምስ ናይ ኢንተግሬሽን ዝተተሓዘ ስለ ዝኾነ፣ ብፍላይ ነዞም ቁሩብ ናይ ትምህርቲ ባክግራውንድ ዘይነበሮም ሰባት ዝሕግዝ ፕሮጀክት መስሪትና ኣብ ዓወት ከዓ ስለ ዝበፅሐ፣ ኣብቲ ፖለቲካ እውን ብላዕሊ ደረጃ እንድሕር ተሰሪሕሉ ሲ ፅቡቅ ውፅኢት ክመፅእ ክእል እዩ ዝብል ሓሳብ ነይሩኒ። ደሓር ሰንተር ፓርቲ ከዓ ስራሕ መገዲ እዩ ንኢንተግሬሽን ዝብል ሓሳብ ስለ ዝነበሮ፣ ምስቲ ካልእ እቲ ኣይዲዮሎጂ ናቱ እውን፣ እቲ ስነ ሓሳብ ናቱ እውን ምስቲ ናተይ ኣተሓሳስባ ዝኸይድ ስለ ዝነበረ፣ ምስኡ ተፀንቢረ ክሰርሕ ጀሚረ። ፅቡቅ። እንታይ እንታይ ዕማማት ዓሚምካ ንስኻ ካብ ትፅንበር በቲ ዞባ ደረጃ ንጀምር። እንታይ እንታይ ኢኻ ትዓምም ንስኻ? ወይ እንታይ እንታይ ክሰርሕ እየ ኢልካዮም ኢኻ ንስኻ ኣብቲ ፓርቲ ክትፅንበር ክኢልካ? እንታይ ነይሩ ኸ ረቋሒታት ናብኡ ክትፅንበር? እወ፣ ሕጂ እቲ ከምዚ ኩላትና ንፈልጦ፣ ዲሞክራሲ ማለት ብፍላይ ካብ ናይ ሽወደን ዲሞክራሲ ሬፕሬዘንታቲቭ ዲሞክራሲ እዩ። ሰብ ንዑ ዝውክሎ ሰብ መርፅ፣ ንዑ ወኪሉ ከዓ እቲ ድሌታቱ የብፅሓሉ ማለት እዩ። ሕጂ ኣነ ከም ሓሳብ ከዓ እቲ ናተይ ሕብረተሰብ እንድሕር ክውከል ኮይኑ ሲ ገለ ሰብሲ ንጡፍ ክኸውን ኣለዎ። ኣነ ክብገስ ኣለኒ፣ ኣነ ንጡፍ ክኸውን ኣለዎ። ካብኡ ከዓ እቲ ካልእ ሰብ ስዒቡ እውን ካባይ ንላዕሊ ደረጃ ክበፅሕ ይኽእል እዩ። ሕጂ እቲ ድሌታትን እቲ ፀገማትን ናይቲ ከማይ ዝኣመሰለ ሕብረተሰብ ክስማዕ እዩ ማለት እዩ። በዚ ድፍኢት ተሓዲረ ማለት እዩ። ኣብቲ ካልእ መዳይ ከዓ ከምቲ ዝበልኩኻ እቲ ኣይዲዮሎጂ ናቶም እውን ስሒብኒ ንዓይ። ሰንተር ማለት ከምቲ ቃሉ ሓደ ሊበራል ፓርቲ እዩ። ማእኸላይ ኣተሓሳስባ ዘለዎ እዩ። ኮሚኒስት ኣይኮነን፣ በቲ የማናውያን ከ ኣይኮነን ማለት እዩ። ከምቶም ኢምፔሪያሊስት ወይ ከዓ ካፒታሊስት ኣይኮነን ማለት እዩ። ኣነ ድማ ከምኡ ዓይነት ባህሪ ስለ ዘለኒ፣ ከምኡ ዓይነት ኣተሓሳስባ ስለ ዝነበረኒ፣ እዚ ስሒብኒ። ልክዕ ከም ዝበልካዮ ሕቶ እውን ቀሪብለይ ናብኡ ዝኣተኹሉ እዋን ከምዚ ዓይነት መልሲ ሂበ። ብኮሚን ጀሚረ ከዓ ሕጂ ናይ ሬጅንን ናይ ሪክስዳግን ይወዳደር ኣለኹ ማለት እዩ። እቲ ኮሚን ናይቲ ከባቢ ምሕደራ ማለት እዩ። እቲ ሬጅን ከዓ ናይ ዞባ ማለት እዩ። ካብኡ ሓሊፉ ከዓ ኣብቲ ናይ ሃገራዊ ባይቶ ኣለኹ ማለት እዩ። ኣብ ሰለስቲኡ ኢኻ ዘለኻ ማለት እዩ? እወ። ፅቡቅ። ኣብቲ ሰለስቲኡ ባይቶታት ኣለኹ። ካብ ስደተኛታት ብሓፈሻ፣ ካብ ኤርትራውያን ድማ ብፍላይ እንታይ ዓይነት ደገፍ ወይ ተቃውሞ ይጎንፈካ ነይሩ? ካብ መጀመርታ ከምዚ ገሪምዎም እንታይ ኢኻ ትዛረብ ዘለኻ ኢልካ ዘይትሰርሕ ዝበሉኻ ክህልዉ ይኽእሉ እዮም፣ ወይ ከዓ ፅቡቅ ትውክለና ዝበሉኻ ክህልዉ ይኽእሉ እዮም። እሞኒ ነቲ ተመክሮ ከመይ ትገልፆ ንስኻ ነቲ ዝነበረ? እወ፣ ከምዚ ዝበልካ ኣሎ እንዶ፣ ኣብነት ከምፃልካ ማለት እዩ። ዋላ ኣብቲ ፖለቲካ ዘይኮነ እውን ኣብ ስራሕ ዓለም ኣነ ክጅምር ከለኹ ስራሕ ሲ ከም ተርጓማይ ኮይነ እየ ስራሕ ጀሚረ። ሕጂ ኣብቲ ሽዑ እዋን እቲ ኮሚን እዩ ናትካ እቲ ኤታብለሪንግ ኤርሻትኒንግ እቲ ገንዘብ ዝሽፍነልካ ማለት እዩ። እዚ ሓድሽ ክስታይ ከይጀመረ ከሎ ሕጂ እቲ ኮሚን ዝበኒ ገንዘብን ሰሪሐ ደምፅኦ ገንዘብን ዳርጋ ተመሳሳሊ ነይሩ። 50% ዝሰርሓሉ ስለ ዝነበርኩ፣ እንታይ እቲ ኢካ ትሰርሕ ኣለካ፣ ፅሉል ዲኻ ዝብሉኒ ሰባት ነይሮም ማለት እዩ። ከይሰራሕካ ድቡኻን ሰሪሕካ ደኺምካ ድቡኻን ሓደ ዓይነት እንዲ፣ ንምንታይ ግን እንታይ ዝብል ሓሳብ ኣምፅአ ኣነ ማለት እዩ። ሰብ ክላለየ መገዲ ክፈልጥ እየ። እዚ ዓብ ነገር እዩ። ልክዕ ከምቲ ዝበልክዎ ከዓ ኮይኑለይ ማለት እዩ። ዋላ ከምቲ ዝበልካ ኣብዚ ናይ ፖለቲካ እውን ኣጋጣሚ ኣብቲ ዝሰርሓሉ ዝነበርኩ ኮሚን ሓላፊተይ ዝነበረት ንጥፍቲ ኣባል ሶሻል ዴሞክራት ኮይና ከባቢ 18 ዓመት ዝሰርሐት እያ ነይራ። ከመደይ ኮይና ተባራትዓንን ተብለንን እያ ነይራ። ከምቲ ትፈልጦ ኣብ ሽወደን ግን ናፅነት ኣሎ። ናይ ግድን ኣይኮነን በቲ ናታ ሓሳብ በቲ ናታ ኣይዲዮሎጂ ተመሪሐ እውን ክኸይድ ማለት እዩ። እቲ ንዓይ ዝምእምኣኒ፣ እቲ ንዓይ ዝጥዕመኒ ፓርቲ ተፀጊዐ ክኸይድ፣ እሳ እውን ሕጉስቲ ኮይና ትኸይድ ነይራ ማለት እዩ። ሕጂ እዚ ኣብቲ ፖለቲካ ምስ ኣተኻ ከዓ ኣሎ ልክዕ ከምዚ ዝበልካዮ፣ ቆልዑ፣ ሓዳር፣ ህይወት ኣለካ፣ ስራሕ ኣለካ፣ እንታይ ኢትካ ካብዚ ከምዚ ክስታይ ትብል ገለ ዝብል ሰባት ኣይሰኣን እዮም። ግን ክገብር ኣለኒ ስለ ዝበልኩ ደሓር እውን ሓጋዚ እምበር ጎዳኢ ኮይኑ ይረኸብኩን። ፅቡቅ። እንታይ ረቢሐ ትብል ንስኻ ኣብ ፖለቲካ ናይ ሽወደን ምስታፍካ ወይ ከዓ ኣብ ዝበልካዮ ሰንተር ፓርቲ ምስታፍካ ብፍላይ እንታይ ረቢሐልካ ትሓስብ? እወ፣ ሕጂ ኣብቲ ፖለቲካ ምስታፈይ ንባዕሉ ሓደ ሰባት ኣላሊኒ። ሰባት ኣላሊኒ፣ ምስ ብዙሓት ሽወደን ተላለየ፣ ነቲ ኢንተግሬሽን ናተይ ምስቲ ውህደት ምስቲ ሕብረተሰብ እውን ሓጊዝኒ ማለት እዩ። ደሓር ኣብቲ ናይ ሰንተር ፓርቲ ምዃነይ ከዓ ከም ትፈልጦ፣ ምናልባሽ ንስኻ እውን ትፈልጦ ትኸውን፣ ብዙሕ ስደተኛ የብሉን እቲ ፓርቲ። መብዛሕትኡ እቲ ናትና እቲ ሕብረተሰብ ናትና ድሕሪ ኢኻ ኣብቲ ሶሻል ዲሞክራት ኢና ዝበሃል እዩ ዝነጥብ። እቲ ኢንተግሬሽን ግን ኣብኡ ክጅምር ኣለዎ በሃላይ እየ ኣነ። ኣብቲ ፖለቲካዊ ኣተሓሳስባ ንኣብነት ኣነ ከም ኤርትራዊ ሲ ኩሉ ኤርትራዊ ሓደ ዓይነት ሓሳብ ክህልዎ ኣይክእልን ወይ ክህልዎ እውን ኣለዎ ኢለ ዝሓስብ ሰብ ኣይኮንኩን። ሕጂ ኣብቲ ሕብረተሰብ ናይ ሽወደን ድሕሪ ኣቲኻ ከዓ የማናዊ ሓሳብ ክህልወካ ይኽእል፣ ፀጋማዊ ሓሳብ ክህልወካ ይኽእል፣ ወይ ከዓ ኣብቲ ማእኸላይ ሓሳብ ክህልወካ ይኽእል። ስለዚ እቲ ኣብቲ ፖለቲካ እውን ኢንተግሬት ክገብር ክኽእል ኣለዎ እቲ ሕብረተሰብ በሃላይ። ኣብኡ ምእታዊ ከዓ ዓብ ሓገዝ እዩ ንዓይ። እስኻ ረፕረዘንት ጌርካ ምሳና ክትኣቱ ኣገዳሲ እዩ፣ ደፋፊኦምኒ ማለት እዩ። ስጋዕ ኣብ ሪክስዳግን ክንሓፅየካ ኢና ኢሎምኒ። እቲ ፅቡቅ ነገር ኣብኡ ምእታዊ ማለት እዩ። ኣነ እውን ኣይተፀብክዎን ነይረ። ምናልባት ናይ ረጅን ዶ ይበፅሕ ዝብል እዩ ነይሩ ነዚ ናይ ዝመፅእ ማንዳት። ስጋዕ ከምዚ ሓፂኦም ኣብ መበል ካል 12 ደረጃ ኣለኹ ናይ ሪክስዳገን። ሕጂ እዚ ዓቢ ጥቕሚ እዩ ኢለ ይሓስብ። ፅቡቅ። ናብ ኤርትራ ክመልሰካ እየ። ካብ ኤርትራ ናብዚ ክንመፅእ ኢና። ኣብ ኤርትራ ኣብዚ ናትካ ዕድመ ይትረፍ፣ ብዙሕ፣ ማለት ሲ ነዊሕ ተመክሮ ዘለዎም እውን ነቲ ዕድል ኣይረኸብዎን። እታ ሃገር ብመሰረቱ ንምርጫን፣ ነዚ ዕድላት ዝና ኣይረኸበቶን ዘላ ክሳብ ሕጂ። እሞ እስኻ ከመይ ትገልፆ ነዚ እስኻ ዝረኸብካዮ ዘለካ ዕድል? ኣብ ሽወደን ዘለዉ ኤርትራውያን ብፍላይ ንዛረብ ስለ ዘለና፣ ኣብ ሙሉእ ዓለም እውን ነዚ ናይ ምርጫ ዕድላት ረኽብዎ ኣለዉ። ኣብ ኤርትራ ግን ህዝብና ነዚ ዕድል ካብ ዘይረኽቦ ኣስታት ክንደይ ዓመታት ሓሊፉ ኣሎ። ነዚ ወዳዲርካ እንታይ ርእይቶ ትህበኒ? እቲ ከምዚ ዓይነት ዕድል ምርካብ እያ ብጣዕሚ እየ ድሕጎስ። ግን እቲ ኩነታት ናይታ ሃገርን እቲ ሲትዌሽን ናይታ ሃገር እውን ይዝውሮ እዩ ማለት እዩ። ሕጂ ብዙሕ ኣብ ናይ ኤርትራ እንታይ ኣትየ እውን ከምዚ ክብል ኣይክእልን እየ ማለት እዩ። ብዙሕ ኣፍልጦ ኣይነበረንን። እንታይ ክግበር ይኽእል እውን ብዙሕ ድህቦ ሓበሬታ የብለይን ብዛዕባ ናይ ኤርትራ ማለት እዩ። ናይ ሽወደን እዩ ትፍልጠይ። ሕጂ፣ ሰንበት እንታይ ዘሎ ትፅቢትካ ንስኻ? ከመይ እዩ እቲ ናትካ ግምታት? እቲ ፓርቲ ብሓፈሻ፣ እስኻ ድማ ብውልቂ እንታይ እዩ ትፅቢትካ ካብ ሰባት? እወ፣ እቲ ኣነ ዝፅበዮ ማለት እዩ፣ እቲ ቀዳምነት ልዕሊ ኩሉ ማለት እዩ፣ እቲ ፓርቲ ተዓዊቱ፣ ብፍላይ ከዓ ምናልባሽ፣ ትፈልጦ ትኾን ኣብዚ እዋን እዚ እቶም የማናውያን ዝበሃሉ፣ ናይ ራሲስት መሰረት ኣለዎም ዝበሃሉ ፓርቲ ናብ ስልጣን ዝመፅሉ መገዲ ወይ ከዓ እሶም ኢንፍሉዌንስ ገይሮም ኣብቲ ከም ድላዮም ነቲ ፖለቲካ ናይ ሽወደን ናብ ክዝውርሉ ዝኽእሉ ደረጃ እዮም በፂሖም ዘለዉ። ነዚ ከዓ ገለ ሰለስተ ኣርባዕተ፣ ሰለስተ ፓርትታት ዝኾና ሓቢረንኦም ኣለዋ ማለት እዩ። እዚ ናትና ፓርቲ ግን ሞስት ምስቲ ናይ ሶሻል ምስቶም ናይ ፀጋም ዘለዉ ካብ እሶም ዝኣትዉስ ምስኦም ክሰርሕ ክብል ኢሉ ይፅዕር ኣሎ ማለት እዩ። እቲ ዝግበር ምርጫ ድማ፣ እቲ ናተይ ፓርቲ ዝሓሸ ውፅኢት ኣምፅኡ፣ ከምኡ ድማ ከምኡ እቶም ፀጋም ዘለዉ ድማ ዝሓሸ ውፅኢት ኣምፅኦም ኣብ ስልጣን ዝቕፅልሉ መገዲ ተዝፍጠር ይሓይሽ ኮይኑ ይስምዓኒ። ብፍላይ ንዓና ንስደተኛ ዓቢ ፀጋማት ከጋጥም ይኽእል እዩ፣ እቶም የማናውያን ድሕሪ መፂኦም ኣብ ስልጣን ማለት እዩ። እወ፣ ናይ ሽወደን ዲሞክራሲ ወይ ስባርያ ዲሞክራተርና እንድሕር ዳ ተመሪፁ እቲ ሕቶኻ፣ እቲ ርእይቶኻ እሞ ኣብ ኣስፋሕ ኣቢልካ ክትገልፀለይ ደልየ ቁሩብ ማለት እዩ። ሰብ ከመይ እዩ ክሕዞ ዘለዎ? እቲ ፓርቲ ንሱ እንድሕር ተመሪፁ ኣብ ስደተኛታት፣ ብሓፈሻ እንታይ ዓይነት ጉድኣት ከውርድ ይኽእል? ኣብ ዘለውን ኣብ ዝመፁን እንታይ እዮም እቶም ናቱ ዕላማታት? ቁሩብ ክትገልፀለይ እሞ ሰብ እውን ብግቡእ ክርድኦ መታን። እወ፣ ሕጂ እቶም ስባርያ ዲሞክራት ዝበሃሉ እቲ መሰረቶም ካብቲ ናዚስት ዝበሃል ኣተሓሳስባ እዩ ዝብገስ እዩ ዝበሃል ማለት እዩ። እሶም ግን መስሊ ናሽናሊስት ኢና እምበር ናሽስት ኣይኮንና እዮም ዝብሉ እሶም። እቲ ቀንዲ ዝመፅእ ፀገማት ግን ንኣብነት እየ ክገልፅ ማለት እዩ። ኣብ ዘጋጥም ዘሎ ሕጂ ኣብ ዓቢ ክትዕ ዝዝረበሉ ዘሎ ማለት እዩ፣ እዚ የንግ ክሪሚናላት ዝብልዎ ኣሎ ማለት እዩ። እዚ ናይ ጉሩባት ኮንካ ናይ ኣብ ዘይሕጋዊ ስራሓት ምውፋር ማለት እዩ። ሕጂ መብዛሕትኡ ብስደተኛ እዩ ዝግበር ዝብል ኣተሓሳስባ እዩ ዘለዎም። እቲ ሕማቕ ነገር ካብኦም ዝብሉ ማለት እዩ። ንኣብነት ሓደ ስደተኛ ሲ ውሉዱ እንድሕር ኣብ ሓደ ዓቢ ገበን ተሳቲፉስ እቶም ስድርኡ እውን ምስኡ ተታሒዞም ካብቲ ዓዲ ክሰጎጉ ዝብል ፎሽላግ ወይ ሓሳብ ኣለዎም ማለት እዩ። ሕጂ እዚ ከቢድ እዩ። ሓደ ክንዲ ሰብ ዝኣኸለ ሰብ ዝበደሎ በደልሲ ስድርኡ ክቕፃዓሉ ዘይትፅበዮ ክኸውን ዘይከኣል ነገር እዩ ማለት እዩ። እቲ ናይ ስደተኛ ምቕባል እውን ከነፅብቦ ኢና እዮም ዝብሉ። ዋላ ነቲ ድመፀ ዘሎ እውን ዘይተቐበልዎ ድዮም ወይ ካልእ ፀገማት ዘለዎ ንዓዱ ክምለስ ኣለዎ እዮም ዝብሉ ማለት እዩ። ሕጂስ ብሓፈሽኡ ፅቡቅ ክስታይ ድህብ ኣይኮነን ነቲ ስደተኛ ኮይኑ ዝስምዓና። ያ፣ ኤርትራውያን ክሳተፉ እንድሕር ኮይኖም እንታይ እንታይ ተመክሮም፣ እንታይ እንታይ ትሕብሮም ክሳተፉ ንዝደልዩ እሞ እቲ መንገዲ ዝጠፍኦም ቋንቋ እውን ቁሩብ ዝሓፅሮም ገለ ክህልው ስለ ዝኽእሉ እንታይ ሓሳብ ትህቦም? እወ፣ ኣነ እንታይ ይብል መሲልካ፣ ቅድሚ ሕጂ እውን ኣለዉ እንዲዮም ኤርትራውያን፣ ነዊሕ ዝገበሩ ኣቦታትና ማለት እዩ፣ ዓበይቲ ኣሕዋትና ስጋዕ ኣብቲ ፓርላማ ዝበፅሑ ኣለዉ ማለት እዩ። ሕጂ ሓድሽ ኣይኮነን ንዓና ንኤርትራውያን እዚ። ብፍላይ እዚ ንእሽተይ መንእሰይ ከዓስ ክገብር እየ እንድሕር ኢሉስ እታ ቀንዲ እታ ዝብገሰላ ማለት እዩ ክሳተፍ ኣለዎ። ኣብቲ ነፃ ግዜኡስ ከይዱ ተወሓደ ክሰምዕ ኣለዎ ማለት እዩ። ተሰሚዑ ሽዑት ናይ ፖለቲካ ዝንባለ ከዓ ብኡ ገይሩ ክኸይድ እዩ ማለት እዩ። ልዕሊ ኩሉ ከዓ እቲ ኣብቲ መንእሰይ ወለዶ ካባይ ከምዚ ከማይ ካባይ ንታሕቲ ሪኢኻ እቲ ፖዚቲቭ ኣተሓሳስባ ከማዕብል ክኽእል ኣለዎ። ኩሉ ግዜ ንኩሉ ነገር እንድሕር ብፀጋም ኣብ ዓለም ኩሉ ግዜ ንዝኾነ ነገር ናቱ ፀጋም ሕማቕ ነገር ኣለዎ፣ ናቱ ከዓ ፅቡቕ ነገር ኣለዎ። ነቲ ፅቡቕ እንዳረኣኻ እንድሕር ኬድካ ንዓኻ ትመሓየሽ፣ ነቲ ሕብረተሰብካ ተመሓየሽ ማለት እዩ። ሕጂ ኣብዚ ምብጋስ እዩ፣ ምእታዊ ምርኣይ እዩ፣ ኣብኡ ከዓ ክትምዕብል ትኽእል ኢኻ ማለት እዩ። ከምዚ ገይሮምና፣ ከምዚ ነፂሎምና፣ ከምዚ እንድሕር ትብል ኮንካ ግን መሊስካ ንድሕሪት ኢኻ ትምለስ ዝብል ሓሳብ እዩ ዘለኒ። ፅቡቕ፣ ንዓኻን ፓርትኻን ፅቡቕ ዕድል ምንየልኩም። ብሓፈሻ ንምርጫ ሽወደን እውን ከምኡ ፅቡቕ ዕድል ይምነ። ኣነ ዝነበረኒ ሕቶታት በዚ ወዲአ ኣለኹ። ዝተወሳኺ ትብሎ ነገር እንድሕር ኣሎ፣ ብቲ ሓፈሻዊ ምርጫ ናይ ሽወደን ኮነ ኣብ ዝተፈለየ ንናትካ ዝምልከት እቲ ሓፈሻዊ ትብሎ እንተሎ ዕድል ክበካ እሞ ክንወድእ። ሕራይ፣ ቀኒለይ እሞ ካልኣይ ግዜ ነቲ ዕድል ብምሃብካ ቁሩብ ሓበሬታ ክህቦ ሰብ ዳናገር እንዲ ብዚ ናይ ምርጫ። ፅቡቕ። ምርጫ ናይ ሽወደን ዝፍቀዶ መን እዩ እንድሕር ክንብል ኮይና፣ ንኣብነት ኣብዚ ዓዲ 3 ዓመት ዝተቐመጠ ስደተኛ ኣብቲ ናይ ምምሕዳርን ኣብቲ ናይ ዞባን ክመርፅ ዝፍቀዶ እዩ። እቲ ናይ ሽወደን ዜግነት ዝወሰደ ከዓ ኣብቲ ናይ ሪክስዳገን ወይ ከዓ ኣብቲ ናይ ፓርላማ ናይ ሽወደን ክመርፅ ይኽእል እዩ ማለት እዩ። ኣብቲ ናይ ምርጫ እዋን ኣብቲ መምረፂ ቦታ ናይተን ሸሞንተ ፓርትታት ዝተፈላለየ ካርድታት ኣሎ ማለት እዩ። ካብአን ተድልየካ ፓርቲ ከተልዕል ትኽእል፣ ካብኡ ኣልዒልካ ከዓ ፐርሰናል ዝኾነ ምርጫ ክትገብር ትኽእል ማለት እዩ። ንኣብነት ኣነ ሕጂ ብሰንተር ፓርቲ ኣብቲ ናይ ኮሚን ዝግበር ምርጫ መበል ራብዓይ ኣሎ እቲ ሽመይ ማለት እዩ። ኣብቲ ናይ ሬጅን ዝግበር ምርጫ ከዓ ኣብ መበል 14 ኣለኹ። ኣብ ናይ ሪክስዳገን ከዓ መበል 12 ኣለኹ ማለት እዩ። ምርጫ እቲ ሰብ ወረቐት ጥራሕ እውን ከእትዋ ክእል እዩ ማለት እዩ። ሽም ከይሓንተተ እቲ ዝደለዮ ከዓ ሽም ክሮስ ገይሩ ከእቱ ይኽእል እዩ ማለት እዩ። ሕጂ በዚ መገዲ እዚ ከዓ ብፍላይ ነቲ ስደተኛ ከመይ ዝመስል ኤርትራዊ ናይ ግድን ኣይኮንኩን ንዓይ ድብል ኣለኹ። ክትመርፅዎን ክትሕግዝዎን ሞራን ክትህብዎን ሲ ይላቦ ማለት እዩ። ኣነ ነቲ ኩሉ ካልእ ከዓ ብፍላይ ኣብዚ ዘለኽዎ ከባቢ እቲ ኤርትራውን እቲ ኢትዮጵያውን ብጣዕሚ እዩ ሞራል ድበኒ። ኣጆኻ ኢሉ እዩ ዘበራትዓኒ። ብጣዕሚ ኢኻ ዘመስግኖ። ገለ ገለ ጌጋ ድሓስብ እውን ክህሉ ይኽእል እዩ፣ ግን ኣይሕዘሉን እዩ ነቲ ሰብ ማለት እዩ። ልክዕ ከምዚ ኣብ ህይወት ናይ ክስታይ ዘሎ ገለ ሰባት እውን ዘይክረዳዳእካ ይኽእል እዩ፣ ቅቡል ነገር እዩ ማለት እዩ። የቐኒለይ። የቐኒለይ ኤፍሬም ኣረፋይነ ካብ ሽወደን። ፅቡቅ ዕድል ምንየልካ። ምርጫ ሽወደን ካብ ዝሳተፉ ዘለዉ መንእሰያት እዩ። ምሳኻ ዝነበረኒ ግዜ ወዲአ ኣለኹ። ዝመፅእ ሰሙን ብካልእ ትሕዝቶ ክሳብ ንራኸብ ሰላም ምስ ኩልና።